ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ዝኽሪ እቲ ብኣሜሪካ ዝተቐትለ ጀነራል ቃስም ሱሌማኒ ብዘጋጠመ ምፍንጃር 85 ሰባት ህይወቶም ምስኣኖም፣ ኢትዮጵያ ብዛዕባ እቲ ምስ ሶማሊላንድ ዝፈረመቶ ውዕል ብዝተሓሓዝ ኣብ ዝዘርግሐቶ መግለጺ ንኤርትራ ብሽም ከይጠቐሰት ናይ 30 ዓመታት ቃልሲ ኤርትራ ከም ውግእ ሓድሕድን ባሕሪ ምስኣን ድማ ከም ታሪኻውን ሕጋውን ጌጋ ገይሩ ዘቕረበ ጽሑፍ ምዝርግሓ፣ ኣዛዚ ሓይልታት ቅልጡፍ ደገፍ ጀነራል መሓመድ ሓምዳን ደግሎ ኣብ ምብራቕ ኣፍሪቃ ዝገብሮ ዘሎ ዑደቱ ብምቕጻል ኬንያ ምብጽሑን ኣብ ሊብያ ልዕሊ 1200 ሓተትቲ ዕቑባን ስደተኛታትን ካብ ማእከላይ ባሕሪ ምምላሶምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብቲ ብኣሜሪካ ከም ዝተቐትለ ዝዝረበሉ ኢራናዊ ጀነራል ቃስም ሱሌማኒ ኣብ ዝኽሪ ራብዓይ ዓመት ቅትለቱ ኣብ ጥቓ መቓብሩ ብዘጋጠመ ምፍንጃር ቦምባ 84 ሰባት ህይወቶም ከም ዝሰኣኑ መንግስታውያን ማዕከናት ዜና ኢራን ጸብጺበን። እቲ ምፍንጃር ኣብ ከተማ ኬርማን ኣብ ጥቓ መስጊድ ሳሕብ ኣዘማን ኣብ ዝነበረ ሰልፊ ዘጋጠመ ኮይኑ፣ ብርክት ዝበሉ ሰባት እውን ቆሲሎም ኣለዉ። ኣቐዲሙ ቁጽሪ ህይወቶም ዝሰኣኑ ኣብቲ ምትእኽኻብ ዝነበሩ ዜጋታት 95 ከም ዝበጽሕ ክግለጽ እኳ እንተጸንሐ፣ ሎሚ ሓሙስ ንግሆ ሓላፊ ህጹጽ ኣገልግሎት ኢራን ብዝገበሮ ገምጋም ግና ቁጽሪ ህይወቶም ዝሰኣኑ 84 ከም ዝኾነ ኣረጋጊጹ ኣሎ። ሚኒስተር ጥዕና ኢራን ገለ ኣስማት ብጌጋ ክልተ ግዜ ተመዝጊቦም ስለ ዝነበሩ ዝተፈጥረ ጌጋ እዩ ክብል እውን ገሊጽዎ። ኣብ ጽርግያ ሬሳታት ወዲቖምን ኣምቡላንሳት ናብቲ ቦታ ክጓየያን ዘርኢ ቪድዮ ድማ ተዘርጊሑ ኣሎ። ላዕለዋይ መራሒ ኢራን ኣያቶላህ ዓሊ ኻሜኒ እቲ ዘጋጠመ ምፍንጃር ሽበራዊ መጥቃዕቲ ኢሉ ድሕሪ ምግላጽ ተሪር መልሲ ከም ዝወሃቦ ቃል ክኣቱ እዩ ተሰሚዑ። ኣብ ኢራን ኣብ ውሽጢ 42 ዓመታት እቲ ዝኸፍአ ከም ዝኾነ ዝተኣመነሉ ፍጻመ ክሳብ ሕጂ ነቲ መጥቃዕቲ ሓላፍነት ዝወሰደሉ ጉጅለ የለን። ኣብ ዝሓለፈ ዓመታት ኣብታ ሃገር ኣብ ልዕሊ ሲቪላውያንን ሓይልታት ጸጥታን መጥቃዕቲ ኣካይዶም ዝነበሩ ጉጅለታት እስላማዊ መንግስቲ ወይ ኣይኤስ ወይ ዳዓሽ ዝኣመሰሉ ሱኒ ጅሃዳውያን ጉጅለታትን ፈጺሞሞ ክኾኑ ከም ዝኽእሉ ግን ጥርጣረታት ኣሎ። ጀነራል ቃስም ሱሌማኒ ኣብ 2020 ኣብ ጎረቤት ሃገር ዒራቕ ብመጥቃዕቲ ሰብ ኣልቦ ነፈርቲ ኣሜሪካ ቅድሚ ምቕታሉ፣ ድሕርቲ ላዕለዋይ መራሒ ኢራን ኣብታ ሃገር እቲ ዝሓየለ ሰብ ኮይኑ ይረአ ምንባሩ ይፍለጥ። እዚ ናይ ረቡዕ መጥቃዕቲ ምክትል መራሒ ናይቲ ብኢራን ዝድገፍ ፍልስጤማዊ ጉጅለ ሓማስ ኣብ ሊባኖስ ብመጥቃዕቲ ሰብ ኣልቦ ነፈርቲ እስራኤል ድሕሪ ምቕታሉ፣ ኣብቲ ዞባ ዝያዳ ወጥሪ ኣብ ዝረኣየሉ ዘሎ እዋን እዩ ተፈጺሙ። ብመንግስታዊ ቴሌቪዥን ኢራን ኣብ ዝተመሓላለፈ ተንቀሳቓሲ ስእሊ ከም ዘመልክቶ፣ እቲ ምፍንጃር ኣብ ዘጋጠመሉ እዋን ቃስም ሱሌማኒ ብዘርኢ ባነራት ኣብ ዝማዕረገ ጽርግያ ብዙሕ ህዝቢ ይሳተፍ ከም ዝነበረ ይሕብር። ካብቲ ምፍንጃራት እቲ ቀዳማይ ምስ ኣጋጠመ ሰባት እናኣወዩ ብስንባደ ክሃድሙ እውን ይረኣዩ እዮም። ድሒሩ ዝሰዓበ ክልተ ምፍንጃር ኣብ ውሽጢ 15 ደቓይቕ ፍልልይ ዝተፈጸመ ኮይኑ፣ እቲ ካልኣይ ነቶም በቲ ቀዳማይ ምፍንጃር ተሰናቢዶም ዝሃድሙ ዝነበሩ ሰባት ዕላማ ዝገበረ ከም ዝነበረ እውን ተገሊጹ። ኣመሓዳሪ ግዝኣት ከርማን ንመንግስታዊ ማዕከን ዜና እታ ሃገር ኣብ ዝሃቦ መግለጺ፣ ክልቲኦም ዳሕረዎት ፍንጀራታት ካብ ነቑጣታት ጸጥታ ወጻኢ ከም ዘጋጠሙን ሰብ መዚ ብቦምባታት ከም ዝተፈጸመ ርግጸኛታት ምዃኖምን ገሊጹ። ይኹን እምበር፣ እቲ ምፍንጃር ብርሑቕ ድዩ ብነብሰ ቅትለታዊ መጥቃዕቲ ተፈጺሙ ንዝብል ሕቶ ዛጊት ብወገን ኢራን ንጹር ከም ዘይኮነ ዘሎ ተሓቢሩ ኣሎ። እቲ ምስ ሓለዋ ሰውራ ኢራን ዝምድና ከም ዘለዎ ዝዝረበሉ ማዕከን ዜና ተስኒም ኣቐዲሙ ምንጭታት ብምጥቃስ፣ ቦምባ ዝሓዛ ክልተ ቦርሳታት ብሪሞት ኮንትሮል ከም ዝተፈንጀራ ኣቃሊሑ ነይሩ እዩ። ናብ መቓብር ገጽና እናተጓዓዝና እንከለና፣ ሃንደበት ብድሕሬና ሓንቲ መኪና ደው ኢላ፣ ካብኡ ቦምባ ዝሓዘ እንዳ መጓሓፊ ተፈንጂርና ክብል ሓደ ናይ ዓይኒ ምስክር ሓቢሩ። እቲ ናይ ዓይኒ ምስክር ኣስዒቡ፣ ድምጺ ናይቲ ምፍንጃር ጥራይ ኢና ሰሚዕና፣ ሰባት ክወድቁ ድማ ርኢና ክብል እዩ ንዝነበረ ኩነታት ዝገለጸ። መንግስቲ ኢትዮጵያ ምስ ሶማሊላንድ ወደብ ዘርክቦ ስምምዕ ድሕሪ ምፍራሙ፣ ነቲ ብዝተፈላለያ ማዕከናት ዜና ክዝርጋሕ ዝጸንሐ መግለጺታት፣ ከምኡ ድማ መርገጺ መንግስቲ ኢትዮጵያ ኣብ ጉዳይ ኣፍልጦ ምሃብ ሃገርነት ሶማሊላንድ ብዝምልከት፣ ብመንገዲ ሚኒስትሪ ርክባት መንግስቲ ፈደራል ኢትዮጵያ ኣብ ዝወጸ መግለጺ፣ ንናይ 30 ዓመት ዕጥቃዊ ቃልሲ ኤርትራ ናጽነትን ልኡላውነትን ከም ታሪኻዊ ጌጋን ከም ኣብ ውሽጢ ሓንቲ ሃገር ዝተፈጸመ ውግእ ሓድሕድን እዩ ተገሊጹ ዘሎ። እዚ ንልኡላውነት ኤርትራ ከምኡ ድማ ነቲ ንናጽነት ዝነበረ ናይ 30 ዓመታት ቃልሲ ከም ሓደ ኣብ ውሽጢ ሓንቲ ሃገር ዝነበረ ውግእ ሓድሕድ ዝገለጸ መግለጺ መንግስቲ ኢትዮጵያ፣ ኢትዮጵያ ወናኒት ባሕሪ ከም ዝነበረትን ብሰንኪ ዝተፈጸመ ታሪኻውን ሕጋውን ጌጋ ድማ ንዝሓለፉ 30 ዓመታት ባሕሪ ዘይብላ ሃገር ኮይና ክትተርፍ ከም ዝተገደደት እዩ ጽሒፉ ዘሎ። እቲ ናይ መንግስቲ ኢትዮጵያ መግለጺ ቃል ብቓሉ ከምዚ እዩ ዝብል። ኣብ ናይ ርሑቕን ማእከላይን ግዜ ከምኡውን ናይ ቀረባ ታሪኹ ህዝብና ቀጥታዊ ተበጻሕነት ባሕሪ ነይርዎ እዩ። ካብ ርሑቕን ቀረባን ብዝመጹ ተንኮላት ግን ነዚ ተበጻሕነት ስኢንናዮ ነይርና፣ ድሒርና ድማ ዳግማይ ረኺብናዮ ኢና። ኣብ መወዳእታ ድማ ብውሽጣዊ ቅልውላውን ናይ ወጻኢ ውዲትን ዝተበገሰ ንሰለስተ ዓሰርታት ዓመታት ዝቐጸለ ኲናት ሓድሕድ ተፈጢሩ። ኣብ መወዳእታ ናይቲ ኲናት ሓድሕድ፣ ከምኡ ድማ ብሰንኪ ታሪኻውን ሕጋውን ጌጋ፣ ሃገርና ንዝሓለፉ 30 ዓመታት ብመሬት ዝተኸበት ኮይና እያ ተሪፋ። ኣብ ዝሓለፉ ሓሙሽተ ዓመታት ነዚ ስምብራት ታሪኽን ብስጭትን ህዝብና ንምእራም፣ እቲ ጽገናታት ዝተኸተለ ሓድሽ መንግስቲ ምስ ደረጃን ዕብየትን ሃገርና ዝሰማማዕ ዘላቕን ዘተኣማምንን ኣማራጽታት ምብጻሕ ወደብን ባሕርን ንምስፋሕ ዝሕግዙ መንገድታት ክመያየጥ ጸኒሑ እዩ ብምባል፣ መንግስቲ ኢትዮጵያ ኣብዚ ብመንገዲ ሚኒስትሪ ርክባት ሃገሩ ገይሩ ኣውጺእዎ ዘሎ መግለጺ ንኤርትራ ብሽም ከይጠቐሰ፣ ኢትዮጵያ ቀይሕ ባሕሪ ትውንን ከም ዝነበረትን ቅድሚ 30 ዓመታት ብሰንኪ ውግእ ሓድሕድ ከምኡውን ታሪኻውን ሕጋውን ጌጋ ከም ዝሰኣነቶን ገይሩ ኣቕሪብዎ እዩ ዘሎ። መንግስቲ ፈደራል ኢትዮጵያ ኣብዚ መግለጺኡ ንሶማሊላንድ ከም ሃገር ክሳብ ሕጂ ዕላዊ ኣፍልጦ ሂብዋ ከም ዘየሎን፣ ግን ቀጻሊ ርክባት ምስ ሶማሊላንድ እንዳገምገምዎ ክመጹ ምዃኑን እዮም ገሊጾም። ይኹን እምበር ብወገን ሶማሊላንድ፣ ብፍላይ ድማ ፕሬዚደንት እታ ሃገር ወጺኡ ኣብ ዝነበረ መግለጺ፣ ኢትዮጵያ ንሶማሊላንድ ከም ሃገር ኣፍልጦ ክትህባ እያ ድሕሪ ምባሉ፣ ኢትዮጵያ ናይ መጀመርታ ንሶማሊላንድ ከም ሃገር ኣፍልጦ እትህባ ሃገር ክትከውን ዘሎ ተኽእሎ ልዑል ምዃኑ ይግለጽ ኣሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ካብ ዝሓለፈ ወርሒ ጥቅምቲ ጀሚሩ ምውናን ኣፍደገ ባሕሪ ንሃገሩ ኢትዮጵያ ናይ ሞትን ሕየትን ጉዳይ ምዃኑ ክገልጽ ጸኒሑ እዩ። እቲ ቀዳማይ ሚኒስትር ኣብ ጥቅምቲ ነዚ ምስ በለ፣ ካብ ሃገራት ኤርትራ፣ ጅቡቲን ሶማልን ተሪር ግብረ መልሲ ኣስዒብሉ፣ ኣብቲ ዞባ እውን ወጥሪ ኣኸቲሉ ነይሩ እዩ። ነቲ መንግስቲ ኢትዮጵያ ኣብዚ ናይ ሶማሊላንድ መግለጺኡ፣ ብዛዕባ ኢትዮጵያ ቅድሚ ሕጂ ባሕሪ ትውንን ምንባራን ብሰንኪ ውግእ ሓድሕድን ታሪኻውን ሕጋውን ጌጋ ከም ዝሰኣነቶ ገይሩ ቀሪቡሉ ኣብ ዘሎ እዋን፣ ብወገን ኤርትራ ክሳብ ሕጂ ዕላዊ መልሲ ኣይተዋህበን ኣሎ። ኣብዛ ዝሓለፈ ሰሙን ካብ ገማግም ሊብያ ዝተበገሱ ልዕሊ 1200 ሓተትቲ ዕቑባን ስደተኛታትን ኣብ ማእከላይ ባሕሪ ተታሒዞም ናብታ ሃገር ከም ዝተመልሱ ኣህጉራዊ ማሕበር ስደተኛታት IOM ሓቢሩ። እቲ ትካል ነዚ ዝሕብር ዘሎ ቅድሚኡ ኣብ ዝነበረ ሰሙን ናብ ኤውሮጳ ንምስጋር ካብ ዝተበገሱ ኣሽሓት ስደተኛታት ኣስታት 60 ኣብ ማእከላይ ባሕሪ ጥሒሎም ድሕሪ ምማቶም እዩ። ኣብዛ ዝተዛዘመት ዓመተ 2023 ካብ ሊብያ ተበጊሶም ናብ ኤውሮጳ ክኣትዉ ካብ ዝተበገሱ ዓሰርታት ኣሽሓት ሓተትቲ ዕቑባን ስደተኛታትን ኣስታት 974 ጥሒሎም ክሞቱ እንከለዉ፣ ልዕሊ 1372 ድማ ሃለዋቶም ኣይተፈልጠን። ዜጋታት ኤርትራ ዝርከብዎም ልዕሊ 17,000 ሓተትቲ ዕቑባን ስደተኛታትን ድማ ኣብ ማእከላይ ባሕሪ ተታሒዞም ናብታ ዝተበገሱላ ሊብያ ከም ዝተመልሱ ጸብጻብ IOM የመልክት። ኣዛዚ ሓይልታት ቅልጡፍ ደገፍ ሱዳን ዝኾነ ብሕሜቲ ዝፍለጥ ጀነራል መሓመድ ሓምዳን ደግሎ ኣብ ዲፕሎማስን ተኽእሎ ስምምዕ ምቁራጽ ተኹስን ንምዝታይ ናብ ጎረባብቲ ሃገራት ዝጀመሮ ዑደት ብምቕጻል ናብ ኬንያ ከም ዘምርሐ ተገሊጹ። ዑደቱ ዝሓለፈ ሰሙን ብኢትዮጵያ ዝፈለመ ጀነራል ዳጋሎ ብመንጎኝነት ኢጋድ ምስ ኣቦ ወንበር ልኡላዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ኣብ ኣዲስ ኣበባ ብኣካል ብምርኻብ ክዝቲ ተኽእሎ ከም ዘሎ እዩ ዝሕበር። እንተኾነ እቲ መደብ ምኽንያቱ ብዘይተጠቕሰ ናብ ካልእ እዋን ከም ዝተሰጋገረ መንግስቲ ኢትዮጵያ ኣፍሊጡ እዩ። ዳጋሎ ዑደቱ ናብ ኡጋንዳ ብምቕጻል ምስ ፕሬዚደንት ዮዌሪ ሙሴቪኒ ተራኺቡ ኣብ ህሉው ኩነታት ሱዳንን ተኽእሎ ምቁራጽ ተኹስን ተመያይጡ እዩ። ብድሕሪኡ ዑደቱ ብምቕጻል ኣብ ድሮ ሓድሽ ዓመት ናብ ጅቡቲ ብምእታው ምስ ፕሬዚደንት ጅቡቲ እስማዒል ዑመር ገለ ክዘራረብ እንከሎ፣ ካብኡ ድማ ናብ ኬንያ ብምምራሕ ምስ ፕሬዚደንት ኬንያ ዊልያም ሩቶ ተዘራሪቡ ኣሎ። ኣብ ሱዳን ግጭት ናይዞም ክልተ ወተሃደራውያን መራሕቲ ዝመርሕዎም ሓይልታት ሱዳን 10 ኣዋርሕ ኣቑጺሩ ዘሎ ኮይኑ፣ ብስዑድ ዓረብን ኣሜሪካን ይኹን ኢጋድ ዝተፈተኑ ጻዕርታት ንስምምዕ ምቁራጽ ተኹሲ ክዕውቱ ኣይከኣሉን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።